ቋንቋ فقري سنة لبوناويتن فلسفناويتن ننباري فقراوي زمدنا زدهسست مصحف ترجم فتحوي استيفانوس ቋንቋ فقري عزوز سلامتنا تقبلوا زخبركم من زخبركن انت خاتتلتي مدباتنا سلتي اتهونا زلخم هانا تريتون نقفيتان بشم تخاتتلتنا دالوتنا يزمدب كنا مسكنكم نفتو امو ابز حالفة سنة لبوناويتن فلسفناويتن مصحفنا ቋንቋ فقري ننباري فقراوي زمدنا بزعبا بلوص نطفتاتن عينتات سبعوي مننتن ينا تخاتاتلنا نيرنا كم قطرانا دما نسالساي ቋንቋ فقري نخنزاتيلو ابزا مبل 10 تخفالينا تقاطيرنا نيرنا كم قطرانا ام مسمر ترخيبنا لنا زخبركم تخاتاتلتنا اب كومنت ريتكم اسفرولنا اخوم بتوسخون اب مكتتال واحد تبلونا لكم ايتو حدونا اخوم نحنا نعخم يبقى يزبلنا منبات كم قرباين بكورنينا نسخم دما بمكتتال اب غوننا خمسه لكم ارغاغطولنا نبلنا نعم مبل 10 تخفال كنسكرينا حجون مكتتالكم اي فلئنا سالساي ቋንቋ فقري ናይ መጻመትና ቋንቋ فقري ብሉጽ ግዜ እንተዳ ኮይኑ ቀዳማይ ሓዲኹም ናብ ዝዓበየሉ ዓዲ ወይ ከባቢ ብሓባር ተጓዓዙ ንመጻመትኻ ናይ ቁልዕነታ ዝበለጹ ዝኽርታታ ከተዕለካ ሕተታም ብናትካ ግን ጀምር ኣብ ግዜ ህፃንነት ኣሰቃቂ ዘሕለፍካዮ ቃንዛ እንተለካ ኣዕልላ ከተዕልለካ ኸኣ ዕድል ሃባ ኣንቲ በዓልቲ ቤትውን ከምኡ ግበሪ ካልኣይ ببشكلتا كاب كتما وصائي بحبار كيدو كساعت رقمو بحد زورو اب حد بوتا كاب صرغيا قلليلكم دما عرفت بموساد تفطرو تعذبو اب تفطرو زلكم تمساط عللو اب تدو زبلكمو اكبابي جردين انتحليو تتفتو عنباباتات تلواوطو داكماين مزوار انت دخيمكم بشكلتكم دفيكم نابيتكم بمملاس بحبار كتحصبو تخليخم سالساي ኣብ ግዜ ክራማት ምስ መጻመትኻ ኣብ ፍልይ ዝበለ ቦታ ብምኻድ ንምሳሕ ኣድማ ምሳሕኩም ሒዝኩም ናብ ጽምው ዝበለ ቦታ ብምኻድ ምንጻፍኩም ዘርጊሕኩም ተመገቡ ንኣምላኽኩም ድማ ክሳዕ ሕጂ ብህይወት ምህላውኩም ኣመስግንዎም ኣብቲ ቦታ ብምዃን ሓደ ቀድሚ ምዋትኩም ክትገብርዎ እትደልዩ ነገራት ተለዋወጡ ሞት ቅድሚኹም ከም ዘሎ ፈሊጥኩም ናይ ልብኹም ተፋቐሩ ሃንደበት ሓዲኹም ቀዲሙ ክመውት ምዃኑ ዘይምዝንጋዕ أزين مفررح زيكونه هيوتكم يا علخونا بالكا كتموسل تخيل مسترا بيت بلوز غزي كل غزي حلف رابعي نمت امتخا حموشت مسخا كوينا كتفصمو اتدلي نطفتات زرزر بلا ننبس وكفهم دما اورحي حنت معلتي بمهاب نتخاتلتي حموشت اورح مدب كبرلن تكبرن دما بغنزب اتشجر سب انتخينكا غنزب بزيد ليو منغدي كتفصمو فتن أتنطفت بقار ننطفت زوت نجرات أب جمت أي أتونيم حمشي نمسأمت خامس غاكو فيلا كتعدللو اتدلبوتا أبي مخانو حتتام أبزقت على السمون دما هندبت ناب حدا بوتا خطكايدني دلينيره ساعات كندي تعمكي بمبال توكسامو نابتي مسخا كوينا كتزاناق علو اتدلبوتا وسدام أتفتو نجرات دما قربلا نابنت درار بحدا تدررو دحر الدرار اتفتوا عينة مستا بحبار ستايو علالكم فتيمو زير الساعة زخري كقرفلكم يوم شاد شاي اب قدام سنبات كلتيكم تراي اتخدوو ناي زورة مدباوطو اب شد شورحي حنساب كخوني خاليو اب توعدت سراح كونه كالي وتت نجرات كهلوخا اطاريخا تبقس ناب سراح كدولن تليفون كتقبلن كيتشجر دما قدن قدام سنبات كبرو ኣብቲ ግዜ ካልእ ነገር ኣወንዚፍኩም እቲ ግዜ ናይ በይንኹም ግበርዎም በቃ በይንኹም ብሕታው ነገር ኣቓልበኹም ኣብ ሓድሕድኩምን ሓጎስ ዝፈጥረልኩም ነገራትን ኣብ ምግባር ኣሕልፍዎም ግዜ ይብልናን ምኽንያት ኣይኮነን ሻውዓይ መዓልታዊ ዝወዓልኩሞ ፍጻሜታት እትዕልሉ ግዜ ፍለዩ
ካብ በዓልቲ ቤትካ ምስማዕ ምስ ቴሌቪዥንን ጋዜጣን ትቃለስ እንተኾይንካ ሽግር ቀስና በለ ክኽሰት እዩ መዓልታዊ እትዕልሉ መጻምት እንተኾይንኩም ነዊሕ ዕድመ ዘለዎ ሓዳር ክትመስርቱ ኢኹም ሻሙናይ ሕሉፍና ንዘክር ዝብል 3 ወርሓዊ መደብ ሓዙ ኣብቲ መደብ ነውስ ወከፍኩም ናይ ሓባር 5 ሕቶታት ኣውፂእኩም ተሓታተቱ እቲ ሕቶታት ከምዚ ክኸውን ይኽእል እዩ ኣብ ግዜ ትምህርቲ ብጽቡቕ ትዝክርዮ መምህር መን እዩ ብሕማቕከ ስለምንታይ ወለድኺ በኣኺ ኩራዓት ምዃኖም ዝተሰማዓኪ ኣጋጣሚ መዓስያ ብኸመይ ከ ትዝክርያ ኣዲኺ ካብ ዝገበረትዎም መስሓቕ ጌጋ እንታይ እዩ ኣቦኸ ኣብ ግዜ ቁልዕነትኪ ሃይማኖታዊ ኣረኣያኺ ከመይ ነይሩ ኣብ ህይወትኪ እትጣዓስሉ ኣጋጣሚ ኣሎ ዶ እንተሃልዩ መዓስዩ ወዘተ ወዘተ ቅድሚ ክትምልሱ ምጅማርኩም መጀመርያ እተን ሕቶታት ተሰማምዑለን ኣብ መወዳእታ ናይ ሓሙሸይቲ ሕቶ ድማ ኣብ ዝቕጽል መደብኩም እንታይ ዓይነት ሕቶታት ከተውፅኡ ወስኑ ተሻዓይ ቴሌቪዥንኩም ከምዘየላ ብምሕሳብ ገሃጽሃጽ ዝብል ሓዊ ኣብ ፋርኔሎ ብምንኻስ ዕፉን ጥበስሉ ኣብ ምድሪ ቤት ገዛኹም ኮቦርታ ብምንጻፍ ነቲ ዝተጠብሰ ዕፉን ሓቢርኩም ብምጭጫፍ እናሰሓቅኩም ተመገቡዋ ምድሪ ቤት እንተኾርኩሓኩም ናብ ዓራት ብምድያብ ክትቅጽሉ ትኽእሉ ኢኹም ዓስራይ መዓልቲ መርዓኹም ወይ ድማ ናይ መጀመርታ ናይ ሌላኹም ዕለት ዓመታዊ ብውሕድ ወጻኢታት ጸንብሉ ሽምዓ ብምውላዕ መዓልቲ መርዓኹም ኣሕልፉ ኩሉ ግዜ ሓደስቲ መርዑት ክትኮኑ ኢኹም እዚ ኩሉ ንምግባር ዘይትኽእል እንተዳ ኮይንካ በዓልቲ ቤትካ ብኸምኡ ከተመሓድሮ ግበር ኣብ ነዊሕ ናብ ቤትካ እትመጽእ ኣብ ርሑቕ ከባቢ እትሰርሕ ወይ እውን ኣባል ክቡር ሓይልታት ምክልኻል ክትከውን ትኽእል ኢኻ እሞ ኣብተን እትመጻለን ግዜ ብዝተኻእለካ መጠን ንበዓልቲ ቤትካን ደቅኻን ሙሉእ ግዜ ብምሃብ ከተማእዝኖም ይከኣል እዩ ምስ ስድራኻ ንምህላው ብኣካል ጥራሕ ምህላው ግድን ኣይኮነን ክርከብ ግን ዝሓሸ እዩ ሳልሳይ ቋንቋ ፍቕሪ ምልውዋጥ ህያባት ስነሰብ ከጽንዕን ከለኹ ኣብ ቺካጎ ነይረ ኢትኖግራፊያዊ መጽናዕታት ናይ ዝተፈላለዩ ሕብረተሰብ ክገብር ብምባል ዳርጋ መልእቲ ዓለም ዘይረያይ ኣብ ጉዕዘይ ድማ ተፈተውትን ኣደነቕትን ሰባት ረኺበ ናብ ማእከላይ ኣሜሪካ ብምኻድ ምዕቡል ባህልታት ህዝብታት ማያን ኣዝቴክን ተዓዚበ ሰለማዊ ውቅያኖስ ጨዲደ ድማ ቀቢላታት ሜላኔዥያን ፖሊኔዥያን ኣጽኒዐ ናይ ኣፍሪቃ ፒግሚስ ናይ ቆራር ቦታታት ኢስኪሞ ናይ ኣውስትራልያ አቦርጂንስ ናይ ኣሜሪካ ቀያሕቲ ህንዳውያንን ናይ ጃፓን ኣዩንስን ኣጽኒዐ ኣብ ነብስ ወከፍ ባህሊ ኣህዛብ ናይ መርዓን ፍቕርን መጽናዕቲ ኣብ ዝገበር ኩሉ ኣብ ኩሎም ምልውዋጥ ህያባት መስርሕ ፍቕርን መርዓን ምዃኑ ተገንዚበ ስነሰብ ዘጽንዑ ክኢላታት በኣቃውማ ባህልን ተወሳሳብነቱን ሃሞምን ቀልቦምን ክሳብ ዝጠፍኦም ይምሰጡ ኣነ እውን ከሞም ምልውዋጥ ህያባት ኪኖ ባህላዊ ልምድታት ዝሓልፍ መሰረታዊ መግለጺ ፍቕሪ ዶ ይኸውን ኣራእያ ናይ ፍቕሪ ህያባት ብምልውዋጥ ድዩ ዝስነ እዞም ሕቶታት ፍልስፍናውያንን መጽናዕቲ ዘድልዮምን ሕቶታት እዮም ገዝሚ መርኣያ ፍቕሪ ዝወሃብ ህያብ እንተዳ ኮይኑ እዞም ሕቶታት ኣህለኽትውን ኣይኮኑን ማለት እዩ ኣብ መዓልቲ መርዓ ስድራ ቤታት ንሓደስቲ መርዑት መበገስን መትከል እግርን ዘህያብ ካልእ እንታይ ድዮም ቅድሚ ገለ ዓመታት ስነ ሰባዊ መጽናዕቲ ክገብር ናብ ደሴት ዶሚኒካ በጺሐ ዕላማ መጽናዕተይ ባህሊ ካሪብ ካብ ኣህዛብ ህንዲ ንምጽናዕ እዩ ኣብዚ ጉዕዞዬ ድማ ንፍሬድ ዝረኸብክዎም ፍሬድ ካሪብ ዘይኮነ ወዲ 28 ዓመት ህንዳዊ ጸሊም መንእሰይ እዩ ፍሬድ ብምግፋፍ ዓሳዩ ዝናበር የማነይቲ ኢዱ ኣብ ግዜ ምግፋፍ ብዘጋጠሞ ሓደጋ ስለዝሰኣነ ግን ካብ ምግፋፍ ዓሳ ደው ኢሉ ይርከብ ኣብዚ ሰዓት እዚ እኹል ተረፍ ግዜ ዘለዎ ፍሬድ ምሳይ ጽቡቕ ተዋሃሂዱ ኣነ ኸኣ ኣብ ዝገብሮ ስራሓት ከሰኒየኒ ሕጉስ ኮንኩ ብዛዕባ ባህሉ ድማ ብዙሕ ኣዕሊሉኒ ንመጀመርታ ግዜ ንገዝኡ ምስ መጻእኩ ብምቕሉል ኣቀባብላ ኣቶ ጋሪ ጽማቕ እንተሃብኩኻ እንታይ ምስለካ በለኒ እሞ ባህ ዝበለው ክገብር ብታሕጓስ ነገርክዎም
بدحرزي ننقشتو حاو صماء كمصالي بملكت تردادهم حاو كابتي زنبرنايو نتحتي بموراد ناب ناي كوكا عكات قرب بمدياب قطليا صماء حيزو بؤنبؤو تملسم حاو كمزمت سرقاقصه كفتو اتو فريد بلو تأزاز بزمسل اندبات مخفتي غوزومو العلو دما نتفرق 3 غزي بمزار كفتهم اتي اقرارصا سلوس كرنعو قرص نبرام فريد كاب حاو كقبلا انكلو ملا نفسو في الشخطه تغيرو نبرام نتمست دما بحبن ازي نعخايو كبر عركي بمبال اقبلني أنا خاء ناي فقري هي مخانو ترديوني نتكت ألا مستا بزي طرف حنف فابلكوام كم تفقرو زرعيني فقري هر أخوام أتمستا كتمي أستي يفلتن أبتني مودة سمون ركبنا كابتا تصبقتي نقشتو دسيت نجازاي كملس مدلواتي ودعكم فريد كفانو ننكلو مرأي فقرو حانت هياب حابني أتا هياب كاويك زوطاء لويوي زبلت 14 إنش قمن زلوا صبقت بتر نبرات لك كم هاري لما تبتريم بأقلالت فريد إذا بتري أبدسيت دومونيكا ننويح عمتات تغميت عام حجي نزا بتري كم مذكرتا نحنتي نقشتو ميتشو تدسيت تخونكا كبل مردأت وهابنيم لومي نزا بتري كريان كلخو دمسي معبلات كاريبيان بإذني سمعهم أبكر معيني أتادسيتن كلنتنا أنك أجل بلاني لعلم ذكرتا كاريبيان دومونيكان جن فقريات زخخرني زي موت فقر فريد أتي كاريبياو عركي هي بترى نجر زي كونه نوعو بمحاز رأيوسك بزعبا يكو إذا حسب نيرو ويدما كسعلو متذكرن نتهلو اتبللو أرما فقريوم نحد سب هياب كتبو تحسب تهلو هياب ملكة تتحسبو زلخا حسابيو هياب تأمرتي فقريوم هياب جنزب يتفق آيتفق بزي قدس نسخا كم سب بزعبا التفكرو سب بمحساب كايو كأندز قدس هياب مالت كبر نجر تراي كونن هياب كتهب محساب تراي زي كونه اب ايدتي تفكر سب كبصحن كليو هياب زخون هيابن بقر مرأيان مجلصن فقرنبر مرأيا لكسن بقنا يكونن اديتات اتا مجمرتا معالتي هصاون تدقن كاب جدنا عنبابا اريوم زهابون معالتي بفصوم ايرسعوانين هصان عنبابا قنطيبو نولاديتو كام مهاب زعبي مجلص فقري انت كهلو خل بأمرو هصانن بعين الدن اب اف دغغزا نزلا عنبابا كقنطبلا اتدل ديلان هصان ودا كمرأي فقرو قنطيبو كهبان كلو جن ازيات حغوس نت فقرو مبر نت مقنطاب ايتريونيا قلعو كام مجمرتا عدميኦም نسدرኦም هياب مهاب ባህታ ይፈጥረሎም እዚ ማለት ድማ ነቲ በቃላት ዘይገልጽዎ ፍቅሮም ህያብ በመሃብ ይገልጽዎም ህያባት ዝረአዩ ምልክታት ፍቅሪኦም ኣብ ዓለም ዘለው ኩላቶም መርዓታት ቀለቤት ማለት ካትም ከም ህያብ መርአያ ፍቅሪ ይለዋወጡ ኣብ ፍቅሪ ቀለቤት ዝለዓለ መግለጺ እምነትን ፍቅርን እዩ ኣብ ጽምብል መርዓ ቀለቤት ዘእስር መራሕ ሃይማኖት እዘን ቀለቤት እዚኣተን ግዳማውያንን ዝረአያን ምልክታት ውሽጣዊ ፍቅርኩም ኮይነን መንፈሳዊ ቅርበትኩም ዘንጸባርቃ ክልተ ልብታትኩም ንመወዳእታ ዘይብሉ ህያው ፍቅሪ ዘንጸባርቃ ህያው ሓድሕድኩም የንሞ ሓልውወን ብምባል ሓላፍነት የሰከም እዚ ቃላት እዚ ትርጉም አልቦ ዘረባ ዘይኮነ ስምዒታዊ ዋጋ ንእትህቦ ምልክታት ፍቅሪ በቃላት ምግላጽ እምበር ናይ ቃል ኪዳን ቀለቤት ካብ ኢድ ሓደ መጻምቲ ወጽያ እንተ ዳሪኢና እሞ ድማ በዓል ሓዳር ምዃኑ ንፈልጥ እንተ ኮይና እቲ ሓዳር ኣብ ሰንከልከለን ሕማቅ ኩነታትን ከም ዘሎ ማንም ካልእ ሓበሬታ ኣይድልየናን እዩ ሓደ ሰብኣይ በዓልቲ ቤተይ ናይ ቃል ኪዳና ቀለቤታ ካብ ኢዳ መሽታ ኣብ ገጸይ ብምድር ባይ ካብ ገዛ ምስ ወጸት ሓዳርና ኣብ ከቢድ ሓደጋ ከም ዝወደቐ ተረዲዩኒ ተኸለተ መዓልቲ ዝኣክል ነታ ቀለቤታ ይልዓልኳን ምሳል ዓልኩዋ ግን ክቆጻጸሮ ዘይከኣልኩ ንበዓት ካብ ዓይንተይ ውሒዙ
فتيو زمصኦ نبعت ኣይኮነን እታ ቀለቤት ኣበይ ክትከውን ከም ዝነበራ ስለስተሰቆረ እዩ እታ ኣብ ከብዲ ኢዱ ገይሩ ዝረኣያ ቀለቤት ሩኡይ ምስክር ምብታን ሓዳር ስለዝነበረት እዩ ልቡ ብንብዓት ዓይኑ ገይራ ሓዘና ዝገለጸት እታ ዝጸምዋ ቀለቤት ኣብ ልብቲ ሰብኣይ ረዚን ሓዘን ኣንበረት ዝርአ ምልክት ፍቕሪ ኣገዳስነቱ ካብ ሰብ ናብ ሰብ ይፈላለ መጻምትኻ ኣብ ህያባት ዘይትግደስ ንስኻ ግና እትግደስ ክትከውን ትኽእል ኢኻ እዚ ባህርያዊ ተኽእሎታት እዩ ስለዝኾነ ኸኣዩ ዝተፈላለዩ ውልቀ ሰባት ኣብ ቀለቤት ዝተፈላለዩ ኣረዳድኣ ዘለዎም ገለ ሰባት ቀለቤት ቃል ኪዳኖም ካብታ ናይ መርዓ መዓልቲ ኣትሒዞም ፈጺሞም ካብ ኢዶም ዘየውፅእዋ ክኾኑ ከለው ገሊኣቶም ድማ ዋላ ንማለቱ ኣብ መዓልቲ መርዓውን ፈትሊ ኣብ ኢዶም ዘይኣስሩለው እዚ እምበኣር ካብ ቀዳሞት ዝረኣናዮም ቋንቋታት ፍቕሪ ዝተፈለየ ቋንቋ ፍቕሪ ከም ዘለዎም ዘርኢ ምልክት እዩ ቀዳማይ ቋንቋ ፍቕርኻ ምልውዋጥ ህያባት እንተዳ ኮይኑ መጻምትኻ ኣብ ዝኣሰረትልካ ናይ ቃል ኪዳን ቀለቤት ኣዝዩ ልዑል ዝኾነ ክብሪ እዩ ዘለካ በዚ መሰረት ድማ ካብ ጻብዕትኻ ፈጺምካ ኣይተውፅኣን እኳ ደኣ ብልዑል ክብርን ሓበንን ትጥምታን ትከናኸናን ሃይ ናይ ፍቕሪ ህያብካ እንድያ ግዲ በኣ ኣቢልካ ኢኻ ፍቕርኻ ትርእን ተርእን ስለዚ ቋንቋ ፍቕርኻ ምልውዋጥ ህያባት ምዝኸውን ኣብ ነብሲ ወከፍ ህያብ ልብኻ ብፍቕሪ ትመልእ ህያባት ኣብ ዝውሕድሉ ግዜ ኸኣ ንፍቕርኻ ኣብ ምልክት ሕቶ ተእትዎም ዝኸበርክን እንተኸታተልቲ መደባትና ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ንነባሪ ፍቕራዊ ዝምድና መበል 12 ክፋል ኣብ ዝኽንዛዝሚና ምርኸምና መበል 13 ክፋል ይክኸውን ኣብ ምልውዋጥ ህያባት መቐጸልቱ ኢና ሒዝናልኩም ክንቀርብ ክሳብ ሽዑ ኣብ ኮመንት ርእይቶኹም ኣስፍሩልና ዘለኩም ሃናጽ ርእይቶውን ኣስፍሩልና ምናልባት ኣንባቢት ዘይክትፈትኑ ትኽእሉ ኢኹም እንድሕር ደይፈተኹምኒ ኣብቲ ኮመንት ባርእይቶኹም ጻሓፉ በጃኹም በሉ ኣብ ዝመጽእ መበል 13 ክፋል ኢና ክንረኸብ እንድሕር ጸሊእኩምኒ ብኻልእ ሰብ ተረኺ ተዘይኮይኑ ግን መበል 13 ባዕለይ ክትረኸልኩም ምርጫኹም ኣብ ኮመንት ስፍሩልና በሉ ድሓን ቀኒዩ